ኣቦይ ሰመረ ኢኻ። እሰሽ። ኣቦይ ሰመረ። ኣቦይ ሰመረ ኸዓ ይብለኒ። ባው በል ባው። እዋ፣ ኣቦይ ሰመረ። ሕዕ በል ኢለካ እኮ እየ። ኪድ ኣቦኻ ድለ። ኣቦይ ሰመረ ኣይትበለኒ ከምዚ ጥዑይ ጨና ዝሓዝካ። ሓራይ ሰመጀ። ሰመጀ? እወ ሰመጀ። መን እዩ ሰመጀ? ኣቦይ ኣይትበለኒ ካብ በልካ ጀምዓና ትኸውን እንታይ ደኣ? ዋ፣ እንተ ኣነ እኮ መዘናኻ ኣይኮንኩን። ክርኳዓልካ እዚ በትሪ? ያ፣ እንታይ መዓት ወረደና ወደይ። ጨንየኩም ድየ? ጨንየኩም ድየ? ኦ፣ ምስ ረኣኹምንስ እፍ ኢልኩም ኢለ። ጨኒኻኒ ጥራሕ ድኻ? ጨኒኻንን ፈረቓን። ፈረቓ ኣለዎ፣ ፍርቂ። ጨና ከሎስ ፍርቂ ኸ ኣለዎ። ስማዕ እስኪ፣ ከይተሓጸብካ ክንደይ ኢኻ ገርካ? ያ፣ ኣብዚ ትምህርቲ ሙሉእ ደው ኢልኩም ካባይ ጸሪ ሰብ ፈጺምኩም ኢኹም ዘይትረኽቡ። ደገኻ ዶ? ደገኻ ዶ ኣወ? ከመይ ዝበልካ ኣወ? ሄ፣ ዕምባባ ትመስል ጸሪኻ። ስማዕ እንዶ፣ ደገኻ ጸርዩ ውሽጥኻ እንተደገለ እንታይ ትርጉም ኣለዎ? ሰሚዕናኩም፣ ሰሚዕናኩም። ባእ። ሰማዒት እዝንኻ ትበርቆቕ፣ ትደፍረኒ ኸኣ ኣለኻ መሊስካ? ሰላም ክቡራት ተዓዘብትና፣ ኣብ ዘለኹሞ ሰናይ እንዳተመነና፣ ሕጂ ኸኣ ከምቲ ልሙድ ኣርሴማ ትብል ተኸታታሊት ፊልም ሒዝናልኩም መጺና ኣለና። መሃሪት፣ ኣዘናጋዒት። ኣብ ኢንጆይ ኢንተርቴይንመንት ትዝርግሓልኩም ኣላ፣ ክትከታተልዋ ብኽብሪ ንዕድም።